ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ናይ ሎሚ ትሕዝቶና ኣብ ሓፈሻዊ ስነ ጥበብ ኮይኑ፣ ካብኡ ናብኡ ድማ ኣብ ጽርበት ወይ ድማ ጽርበት ዕንጸይቲ ዝምልከት ክኸውን እዩ። ቀርጻ ኣብ ዝተፈላለዩ ዓውድታት ይካየድ እዩ። ሓደ ካብኦም ድማ ከምዚ ኣብ ስቱድዮና ንሪኦ ዘለና ዝተፈላለየ ቅርጻታት እዩ። እዚ ቅርጻታት እዚ ድማ ብስነ ጥበበኛ ክፍለ ተኽለማርያም እዩ ተዳልዩ ዘሎ። ክፍለ ኣብ ገጣማይ እዩ፣ ከምኡ ድማ ቀራጻይ እዩ፣ ቀባኣይ እዩ። ናይ ሎሚ ትኹረትና ግን ኣብ ቅርጻ ዕንጸይቲ ዘተኮረ ክኸውን እዩ። ምክትታልኩም ንዕድም። ፈለማ ስነ ጥበበኛ ክፍለ፣ ከም ዝፍለጥ ስነ ጥበብ ቅርጻ ሓደ ናይ ገዛእ ርእሱ ጥበብ እዩ። ናቱ መግለጺ ኣለዎ፣ ናቱ ትርጓመ ኣለዎ። ናይ ዕንጸይቲ ጽርበት ከመይ ኢኻ ትርድኦ? እወ፣ ልክዕ። ኩሉ ቅርጻ ብዕንጨይቲ ዝስራሕ፣ ብጭቃ ዝስራሕ፣ ብኩሉ ቅርጻ እዩ። ግን ኣብ ኣሰራርሓ ብዕንጨይቲ ክትሰርሕ ከለኻ፣ ቁሩብ ነቲ ዕንጨይቲ ዝመስል ጌርካ ትሰርሕ። ምኽንያቱ ኣብ ዕንጨይቲ ክትሰርሕ እንተኾይንካ፣ ትኽ ዝበለ ዕንጨይቲ እንተረኺብካ ምስ ዕንጨይቲ፣ ጎባእ እንተኾይኑ እውን ምስኡ እንዳተዓጻጸፍካ ትሰርሕ ማለት እዩ። ብጭቃ እንተኾይንካ ትሰርሖ ግን፣ ስኬሌተን ኣውጺኻ፣ ኣስከሬን ከተውጽእ ኣለካ። ኣስከሬን ኣውጺኻ፣ ነቲ ትደልዮስ ኣቐዲምካ ቅርጺ ተትሕዞ። ኣብኡ ከዓ እንዳለጠፍካ እንዳጠቃዕካ ትሰርሖ ማለት እዩ። ሕጂ እሱ እዩ እቲ ፍልልይ። ጽቡቕ። እዚ ከምዚ ትሪኦ ዘለኻ ንኣብነት ዝተፈላለየ ቅርጻታት እዩ። እዚ ናይ ገዛእ ርእሱ ትርጉም ከኣ ኣለዎ። ንጽርበት ዝኾኑ ዓይነታት ዕንጸይቲ እውን ይፈላለዩ እዮም፣ እቶም ኣግራብ ማለት እዩ። ንጽርበት ኣዝዮም ምቹኣት ዝኾኑ ዓይነታት ዕንጸይቲ እንታይ ኣለዉ? ዕንጨይቲ ብዙሓት ንጽርበት ዝህሉ ክእሎ፣ ግን ኣነ ካብ ዝፈልጦምሲ ብፍላይ ዓንቋ ፈኲስን ተሪር እዩ። ንኽትጸርቦ እውን ፈውሲ ስለ ዘለዎ ዓንቋ ሕጂ ብቐጻሊ ንሱ ጥቀም። ካልኦት እውን በዓል ጋባ እውን ኣዝዮም ተረርቲ ጽቡቓት እውን። ሕጂ ጋባ ክኸውን ከሎ ግን ናይ ምንቃዕ ባህሪ ስለ ዘለዎም ነቒጾም ከለዉ ክትረኽቦም ኣለካ። ጋባ፣ ዑበል፣ ካልእ እውን ዝተፈላለየ ኣግራብ ንጽርበት ዝኾኑ ኣለዉ። ከም በዓል ኣበንጉል ዝበሃል ኣሎ። ኣለዉ ፈኮስቲ፣ ግን ናይ ምንቃዕ ባህሪ ዘለዎም ኣሎ ገሊኦም። ሕጂ ካብኦም ዓንቋ ዋላ ብጥሉል ረኺብካ ኣይነቅዕን እዩ። ስለ ዘይነቅዕ ሕጂ ተመራጺ ገብሮ፣ ከተልዕሎ ከዓ ፈኲስ እዩ። እስኻ ኸ ከመይ ተዘውትሮም? ነየናይ ኢኻ ዝያዳ ትመርጽ? ብኸመይ ኢኻ ኸ ተለልዮም? እወ፣ ንሱ ኣብ ስራሕ እንድያ ተለልዮ፣ ድሓር ኣነ ኸዓ ከም መተዓብያ ምስ ወዲ ሓረስታይ ምዃነይ ኣብ ሃገረሰብ እውን ምስ ዕባየይ ብዛዕባ ዕንጨይቲ ኩሉ ዓይነት ዕንጨይቲ እፈልጥ እየ። ማለት ዝሪእኾ ዘበለስ ኩሉ እፈልጦ እየ። ምናልባት ዘይሪእኾ ሕጂ እንተዘይኮይኑ። ሕጂ ንጽርበት ዓንቋ እየ ዝመርጽ መብዛሕትኡ ግዜ ብቐረባ ረኽቦ። ኣብ ቀረባ ዝረኽቦ እሲ ንኽጸርቦ እውን ፈኲስ እዩ። ካልእ ናይ ጋባ ቅርጻታት እውን ኣለውኒ። ካብ ሕመር ተቐርጸ እውን ኣለኒ። ሕጂ እዚኦም ሕጂ በጋጣሚ ዝረኸብኩም እዮም። እሶም ኣብ ምግብና ንሃዱና ኢሉ ዝመጽእ ዕንጨይቲ ርእዮም ምስ ፈተኽዎ፣ ካብኡ ተጠቒመ ማለት እዩ። ገዘፍቲ ጋባ ረጒድ ዕንጨይቲ መጺኡ ነይሩ። ካብኡ ሓደ ሰለስተ ኣርባዕተ ቅርጺ ኣውጽኤ። ሕመር እውን ነይሩ፣ ከምኡ ክልተ ቅርጺ ኣውጽኤ ማለት እዩ። ግን ኣብ ሕመር ክትሰርሕ ከለኻ ሚዛን ኣሎ፣ ከቢድ እዩ። ክትጸርቦ እውን ኣህላኺ እዩ። ግን ትሪ ስለ ዘሎ ኣብቲ ነባርነት ክህልዎ ክእል ኢለ ግምት። ካልእ ብሳይ ንሰምዖ ከዓ ዘይፈተንኩም ኣውሊዕ ኣሎ። በርበረ ጸሊም እውን ጽቡቕ እዩ እብሉኒ ማለት እዩ። እምበር እዚኦም ዘይፈተንኩም ኣለዉ። ኣውሒ እውን ሓደ ካብቲኦም ጽቡቓት ዝጽረቡ ዕንጨይቲ እዩ። ከምኡ ይበሃል። ይበሃል። ዛጊት ኣይተጠቐምካሎም? እዚኦም ኣይተጠቐምኩሎም። ጽቡቕ። እዚ ናይ ጽርበት ዕንጸይቲ መብዛሕትኡ እዋን ቅልል ዝበለ መሳርሒ እዩ። ምስ ናይ ኣእዳው ተባሂሉ እዩ እውን ዝግለጽ። ኣዎ። እቶም ኣብኡ ዘገልግሉን ንስኻ ከዓ ዝያዳ ተዘውትረሎም መሳርሒታት እንታይ እዮም? ኣነ ዝጥቀመሉ ቀዳምነት ፋስ ክቆርጾ እንተኾይነ ፋስ ገይረ ቆሪጸ ከምጽኦ ኣለኒ። ብድሕሪኡ ምሳር ገይረ ነቲ ዘድልየኒ ሓፈሻ ቅርጺ የትሕዞ። ካብኡ ቀጺለ ብባህላዊ ዘስራሕኮም መንደል ንብሎ ንሕና ማለት እዩ። ቺዝል ዝበሃል በቲ ካልእ ኣዘራርባ። ኣቐጥቂጠ ዘስራሕክዎም ኣሎ ማለት እዩ። ኣብ እንዳ ሓፂን ወሲደ እንዳ ማሕጎዳ ማለት እዩ። ንሶም ሕጂ ብቐጢን እንዳረጎደ እንዳበለ ብዓቐን ስለ ዘስራሕክዎም ብኦም እጥቀም ማለት እዩ። ኣብ መወዳእታ ዋላ ካተር እውን እጥቀም ማለት እዩ ኣብ ዓንቋ እንተኾይኑ። ምኽንያቱ ዓንቋ ፈኲስ ዝኾነ ዋላ ብካተር እውን ይሰርሕ። ነዚ ሞያ እዚ ከመይ ጌርካ ኢኻ ኣጥሪኻዮ? ምስቲ ናይ መጀመርያ ስራሕካ ከተተኣሳስሮ ከለኻ እዚ ከም ዝኣመሰለ ዓበይቲ ስራሕ ከመይ ትሪኦ? እወ፣ መጀመርታ እቲ ተውህቦ እየ ዝብሎ። ምኽንያቱ ኣነ ንእሽተይ ከለኹ እጸርብ እየ ኣብ ገዛ። ኣብ ጉስነት ከለኹ ድየ ዋላ ኣብ ዝኾነስ ካብ በትርኻ ጀሚርካ ኢኻ ትጸርብ ኣብ ገጠር። ንባዕሉ ሓንቲ በትሪ እንተ ደኣ ጽቡቕ ጸራባይ ኮይንካ ጸሪብካ ካልእ እውን ጽረበለይ ዝብለካ። እዚ ልምዲ ኣለኒ ካብ መጀመርታ ንእሽተይ ከለኹ። ዋላ እውን ናውቲ ማሕረስ ገለ እውን የዳሉ ንእሽተይ ከለኹስ ኩሉ እቲ ተውህቦስ ነይሩኒ። ምስ ትምህርቲ እውን ተኣሳሲሩ ብዛዕባ ቅድም ኣብ ብዛዕባ ስነ ጥበብ ሕጂ ኣብ ቅብኣ ኣብዚ ስእሊ ማለት እዩ። ተምሃራይ ከለኹ ኣብ ጠራዘይ ጽቡቕ ስእሊ ነይረ ማለት እዩ። ሕጂ በዚ ከምዚ እቲ እንታይ ሽሙ እዚ እቲ ጥበብሲ ብኸምዚ ክሓድረኒ ዝኸኣለ። ብዘይርዳእካ ነገር ባዕሉ እዩ ዝመጽእ። እምበር ትምህርቲ ናይ ስነ ጥበብ ቀልጢፈ ኣይረኸብኩን። ብኸመይ ኣማዕቢልካያ ብድሕሪ እዚ? ካብ መዓስ ኢኻ ከም ሞያኻ ክትርእዮ ጀሚርካ? እወ፣ ተምሃራይ ከለኹ ከምዚ እስእል ነይረ እንደ ዝብል ዘለኹ። ሕጂ ናይ መጀመርታ ሕጂ ኤግዚቢሽን ኣብ 96 ብቤት ትምህርትና ማለት እዩ። ከምኡ እዚ ንቤት ትምህርትናስ ንኤግዚቢሽን ንኸተቕርብ ንበዓል ናጽነት ተቢልና ማለት እዩ። ኣብኡ ሕጂ ሓደ ዓርከይ ነይሩኒ፣ ካልእ እውን ካብ ካልእ ክላስ ነይሩ፣ ክልተ፣ እቲ ሓደ ወዲ ክላሰይ እዩ። ካልእ እውን ነይሮም ተምሃሮ እዚ ባህላዊ ንብረት ትእክቡ ማለት እዩ፣ እዚ ናይ ቅርሲ። ከምኡ ኣኻኺብና ኤግዚቢሽን ኣብ ኣቑርደት ኣርኢና ማለት እዩ፣ ናይ ቤት ትምህርቲ። ከም መጀመርታ ካብኡ ንድሕሪት ሕጂ ዝያዳ ኣብ ምንታይ ከኣ ነጥፍ ነይረ፣ ከምዚ ቻርት ንመርዓ ንገለ ዝዳሎ ከኣ ንኣዕሩኽተይ ድዩ ንቤተሰብ ድዩ ገለ ከምዚ ሓግዘና ዝበሉ ንሕግዝ። ርሑስ ጋማ ንጽሕፈሉ። ርሑስ ጋማ ንጽሕፍ። እዚ እቲ ናይ መጀመርታ ስራሕካ። ስራሐይሲ ከምኡ እዩ ነይሩ። ስጋዕ ሳዋ ዝወርድ ኣብኡ እውን ኣብ ቻርት ንኣብነት ቀለም ሕጂ ስባቕ ዝበሃል ኣብዚ ናይ መሽረፈት ገለ ንገብራሉ። ንኡ ሕጂ ብኣልኮል በጽቢጸ ኣብ ብልቃጣ ዓቒረ ኣብ ቻርኮል እንዳመለስኩስ ብኸምኡ እውን ዝሰርሕ ነይርና ማለት እዩ። መጀመርታ ብኸባቢኻ ትረኽቦ ነገር ጥራይ። ጽቡቕ። ቅድሚ ንሳዋ ምውራድካ ክልተ ሰለስተ ግጥምታትካ ንውድድር ቀሪበን እውን ተዓዊተን ከም ዝነበራ ኣቐድም ኣቢልካ ኣዕሊልካኒ ነይርካ እሞ፣ እስከ እቲ ናይ ግጥሚ ጥበብከ ብኸመይ መጺኡ? ንሱ ኣብ ጋዜጣ ድዩ ብገለ ጽሑፋትሲ የንብብ እየ። ንኾነ ንባብ ስፈቱ እየ። ሕጂ ካብ ከምኡ ክኸውን ይኽእል፣ ግን እዚኣ ኣዳሉ ምስ ተባሃልና ምስ ተሓበርና ቤት ትምህርቲ ግጥሚ ንሓምላይ ቅነ ኤርትራ ኣርእስቲ ቴማ ስለ ተዋህበና፣ በቲኣ ተዋህበና ቴማ ኣነ ሕጂ ንሓንቲ ግጥሚ ፈቲነ ማለት እዩ። እንታይ ትብል ነይራ ኣርእስታ? እታ ኣርእስታ ንለውጥ ኣብ ለምለም እያ ትብል። ሕጂ እዛ ግጥሚ እዚኣ ንመሓዙተይ ነይሮም ኣርእየዮም ማለት እዩ። ፈትዮማ፣ ሓላፊ ቤት ትምህርትና ኸኣ ንመምህር ያዕቆብ ሂበዮ። ኣብ ግዜ ዕርፍቲ ነይሩ እቲ ግዜ። በጺሓ መጺኣ ማለት እዩ። ሳልሳይ ደረጃ ረኺባ ንቤት ትምህርትና እውን ኣሸሊማ ማለት እዩ። ሳልሳይ ደረጃ ብሃገር ደረጃ ካልኣይ ደረጃ ቤት ትምህርቲ ሳልሳይ ደረጃ ረኺባ ማለት እዩ። እዚኣ ናይ መጀመርታ ዝፈተንኩ እያ። ግጥምኻ? እወ። ብድሕሪኡ ኸ? ብድሕሪኡ እገጥም እየ፣ ይሕዞ፣ ኣብ ይምዝግቦ ማለት እዩ። ኣብ 2007 እውን ኣብ ናቕፋ ማእቶት ኣብ ነበርናሉ ክረምታዊ ማእቶት ናይ ተምሃሮ 97። 97 እዩ፣ እቲ ቃል ይጋገ ኣለኹ ኩሉ ግዜ፣ 2000 ገለ እተሉ። ሕጂ ኣብ 97 እውን ኣብኡ ግጥሚ ፈቲነ እውን ንሳ እባ 98 እቲ ትምህርቲ ምዕጻው ቀልጢፈ ንዓዲ ስለ ዝኸድኩ ብድሕረይ ሽልማት መጺኡ ማለት እዩ። ሕጂ በጋጣሚ ስለ ዘይጸናሕኩ እቲ ብላዕሊ ዝመጸ ሽልማት ኣይተዋህበን ኣይረኸብኩዎን። የግዳ ብቤት ትምህርቲ ሽዓ ሸሊሞምኒ ስለ ዝነበሩ ንሳ ኣብ ኢደይ በጺሓ ተታሒዛለይ ጸኒሓ ማለት እዩ። ሽዑ ናብ ሻምናይ ዙርያ ኢኻ ወሪድካ? ሕጂ ተኺለ ሻምናይ ዙርያ ተኺለ ወሪደ ማለት እዩ። ጽቡቕ። እስከ ህይወት ሻምናይ ዙርያ ምናልባት ኣብ ስነ ጥበብ ሓደ ዕብይ ዝበለ ኣወዳድባ ዝነበረሉ እዩ። ነፍሲ ወከፍ ክፍለ ሰራዊት ናይ ገዛእ ርእሳ መጽሔት ንኸተዳሉ፣ ናይ ገዛእ ርእሳ ብደረጃ ክፍለ ሰራዊታት ንኽግበር ዝተመደበ ስነ ጥበባዊ ስራሕ ነይሩ እዩ እሞ፣ ኣብ ሳዋ ከመይ ትዝክሮ? ሻምናይ ዙርያ ከኣ ፍልይ ዝበለ ተመክሮ እዩ ነይሩ። ሻምናይ ዙርያ ብጽቡቕ እዝክሮ። እምበሽ ሽዑ ወኒ ነይሩ። ማራ ንሳዋ ክትወርድ ትምህርቲ ክትውድእ ትህንጢ ኢኻ። ሕጂ ምስ ከምኡ ኩነታት ኢና ወሪድና። ኣብ ሳዋ፣ ሳዋ እውን ጽቡቕ እየ ዝፈልጣ ኣነ፣ ጽቡቕ ኢና ካብ ጠርነፍትና፣ ካብ ኩሉ ምውህሃድ ናይቲ ዝነበርናያስ ኣዝዩ ከም ሕጂ ኮይኑ ዝዝከረኒ ማለት እዩ። እንታይ ትዝክር? ንኣብነት፣ መጀመርያ ምጽእ ምስ በልኩም ናብዚ ደቡባዊ ምዕራብ ባርካ ኢኹም ተንቀሳቐስኩም ነይርኩም። ካብ ተሰነይ ክሳብ ኦም ሓጀር ናይ ጻህያይ ማእቶት ነይሩ፣ ናይ ምጉናእ ነይሩ። እስከ ነቲ ህይወት ከመይ ዝክሮ? እወ፣ ሕጂ ከመይ ዝዝክሮ መሲልካ፣ መጀመርታ እቲ ሻምናይ ዙር ስማር ከመይ እሞ ክትገልጾ እውን ኣይትኽእልን ኢኻ። ኩሉ ሰብሲ ከም ስድራ እዩ። ዋላ ካብ ጋንታና ኣነ ካልኣይ ክፍለ ሰራዊት፣ ካልኣይ ብርጌድ፣ ሳልሳይ በጠሎን ናይ ደብረ ሲና ንበሃል ነይረ ሓላፊና። ከም ስድራ እዮም ኩሎም፣ ካብ መራሕ በጠሎን ስጋዕ መራሕ ጋንታ ማለት እዩ። ዋላ እቶም መራሕቲ መሳርዕና ካባና ደቂ ዙርና እውን ማራ ኢና ውህደት ነይሩ። ሕጂ ኣብ መጀመርታ ዝትብል ኣብ ዛዕባ ማእቶት፣ ሽዑ ናብ መዓስከር እየ ተሪፈ። እንታይ መትረፊ ከኣ መጀመርታ ማእቶት ክንከይድ ከለና ምስቶም ነዳቖ እሰርሕ ነይረ። ምስ ነዳቖ ነድቕ ገለ ስለ ዝነበርኩ ኣብታ ናይ ክረምቲ ንጻህያይ ኣይከድኩን። ግን ኣብኡ ጸኒሕና ተመሊሶምና ኣብ ወርሒ 11 ግን ከይድና ማለት እዩ። ናበይ ኣነ በይ በጺሕኒ ጉልጅ፣ ኣብ ከባቢ ጉልጅ ሻፍያይ ዝበሃል ጎልጎል ኣሎ። ኣብኡ ማእቶት ንውዕል ነርና፣ እኽሊ ንበትኽ ነርና፣ ንዓጽድ ነርና። ሽዑ እቲ ክትሪኦ ከለኻ ጎልጎል ከምዚ ኢልካ ክትጥምቶ ጸኒሕካ ሓንሳብ ኣይጸንሕን እዩ። ጎበዝ ተሻሞ እንዳደረፍኩም ኢኹም ትጻወቱ። ጎበዝ ክትብል ዋላ ኣሎ፣ ብዙሓት ነይሮም፣ ከረርቲ ነይሮም። ሕጂ ብሌናይ ነይሩ ሓደ ዘኽረና፣ ሕጂ ናይ ጋንታና። እዋ፣ ሽዑ ማራ ትናፍቖ እቲ ህይወት ማለት እዩ። ሕጂ ካብኡ ንኡ ወዲእና እውን ኣብ ዓሊ ግድር ካምቦ 8 ናይ ጡጥ ምእራይ ኣካይድና ኢና ንሳዋ ተመሊስና። እወ፣ እቲ ናይ ጥበብ ሸነኽ ከ ከመይ ትዝክሮ? ሓደ። ካልኣይ፣ ናይ ሻምናይ ዙርያ ምናልባት ፍልይ ዘብሎ እንታይ እዩ? ቀዳማይ ወራር ሕልፍ ምስ በለ ኢኹም መጺኹም። እወ። እቲ እዋን ድማ ትርር ዝበለ እዩ ነይሩ። ግን ከኣ ዳርጋ ብማእቶትን ታዕሊምን ቁሩብ ትርር ዝበለ እዋናት ነይሩ እሞ፣ ጎኒ ጎኑ ነዚ ናይቲ ስነ ጥበብ ህይወት ከመይ ይዝክሮ? እወ፣ ሕጂ ስነ ጥበብ ሕጂ ከመይ መሲልካ፣ ኣነ ሕጂ ሽዑ ስነ ጥበብ ነይሩ እንድዩ። ኣነ ሕጂ መብዛሕትኡ ማእቶት ምስ ነዳቖ ኸይድ። ኣብ መዕልቲ ፈተና ዝህልዎ ናይ ስነ ጥበብ ከኣ ኣመዝጊበዮ ስለ ዝነበርኩ ይጽዋዕ እሞ ኣብቲ እንዳ ጎስጓስ ናይ መዓስከር ሳዋ ኣብኡ እዛ ፈተና ፍተን ነይረ ማለት እዩ። እታ ፈተና ጥራይ ዘጋጥመኒ ነይሩ እምበር ከምዚ ልምምድ ገለ እውን ኣይገበርኩን ናይ ስነ ጥበብ። ኣብ መወዳእታ መመረቕታና ሰሙን ክተርፎ ኢና ከላ እታ ኲናት እሳይ ኣቢላ። ሕጂ ምስ ከምኡ ፋሕፋሕ ኢልና ማለት እዩ። ተወዚዑ ሰብ ኣብ ዝምልከቶ ቦታ ከይዱ፣ ኣነ ኸዓ ምስ ሞያውያን ተሪፈ ማለት እዩ። ምስ ሞያውያን ተሪፈ እንደገና ተጠሪፍና ሻምናይ ዙር ከኣ እቶም ሞያውያን ተረፍና እውን ኣብኡ ኮፍ ኣይበልናን። ሓለዋ ናይ ምክትታል ዶባትን ናይ ምምሕዳራትን ኮይንና ኢና ስጋዕ ካልኣይ ወራር ሓሊፉስ ክሳዕ ወርሒ ሰነ ከባቢ ኢና ጸኒሕና። ካብኡ እንደገና ንመዓስከር ሳዋ ተመሊስና። ምስ መዓስከር ሳዋ ኸኣ ኣብ ዝተፈላለየ ናይ ህንጻ ኢና ንሰርሕ ነይርና። ንኣብነት እዚ ቤት ትምህርቲ መኮንናት ክስራሕ ከሎ፣ ዋላ ማእከል ስልጠና እውን እቲ ቤት ጽሕፈት ክስራሕ ከሎ፣ ሽዑ ኣብኡ ንነጥፍ ነርና ማለት እዩ። ሞያውያን ተባሂልናስ ኩሉ ዓይነት ሞያ ነይሩ። ካብ ታሕቲ ካብ ታይፒስት ስጋዕ መካኒክን ገለን ሞያ ዝጠርነፈ እዩ ነይሩ እቲ ሃዱ ንሕና ዝነበርናዮ ማለት እዩ። ሕራይ፣ ኣብ ናይ ቅርጻ ክመልሰካ እሞ፣ ኣብ ቅርጻ ተተኩረሎም ኣርእስታት እንታይ እዮም? ሕጂ ንኣብነት ኣብዚአን ከም ቅምሶ ወይ መርኣያ ኢልካ ኣምጺኻየን ዘለኻ፣ ብፍላሽ እውን ዝሓዝኮ ወይ ኤስፒ ዝሓዝኮ እውን ኣሎ። ኣብ ምንታይ ኣርእስቲ ተተኩር? እቲ ብዕምቆት ክሰርሓሉ ጀመርካ ግዜያት ካብ መዓስ እዩ? እዋ፣ ሕጂ ቅድም ኣብቲ ቀዳማይ ሕቶኻ ኣርእስቲ ኣነ ኣብ ከምዚ ከተኩር ክትብሎ ኣይትኽእልን ኢኻ። ምኽንያቱ ዝመጸ ሓሳብ ኢኻ። ንሃገር ዝውክል ኸውን ዋላ ንተፈጥሮ ዘድንቕ ኸውን ኢኻ። ብዙሕ ነገር እዩ ዘሎ ኣርእስቲ፣ ግን ኣርእስቲ ዝመጸካ ኣርእስቲ ኢኻ ትብል ማለት፣ ዋላ ንጽባቐ ከተድንቕ ኢልካ እውን ትገብር ኢኻ። ዋላ ንሰብ ሓንቲ ትርጉም ዘይመስሎ እውን ኣወቂብካ ፎርማ ከም ዝህልዎ እሞ ሰብ ሰሓቢ ከም ዝኸውን ጌርካ ትገብር ትኽእል ኢኻ። ሕጂ ዝተፈላለየ ርእስቲ ክኸውን ይኽእል እየ ዝብል ኣነ፣ ግን እንታይ ይፈትነ ተፈጥሮ ከድንቕ እደሊ ማለትሲ ከምዚ ጽባቐ ዘለዎ ከምኡ ደስ ዝብለኒ። ኣብ ተፈጥሮኻ ከስተማቕር ደስ ዝብለኒ። ጽቡቕ። ብዝርዝር ክንኣትወን ኢና ነዚአን ከም መርኣያ፣ ግን ኣብ ምስልታት ኣብ ምቕራጽ ወይ ድማ ናብ ምውቃር፣ ዝርዝራት ኣብ ምውጻእ ትኽተሎ ኣገባብ፣ ግዜ ንባዕሉ ከመይ ኢኻ ትጥቀመሉ? እዋ፣ ሕጂ ኣብ ምቕራጽ ክትጥቀመሉ ኣነ ከምዚ ሓደ ጸገም ዘለኒ በቲ ብትምህርቲ ስለ ዘይመጻኹ ንድፊ ናይ ምድላው ልምዲ ይብለይኒ። ኣብ ወረቐት ሰሪሕካ ደሓር ኣብቲ ዘደልዮ ነገር ንኸተብሎስ እዚ ሓደ ልምዲ የብለይኒ። ኣነ እቲ ዘድልየኒ ንብረት ምስ ቀረብኮ ኣብ ርእሲ እየ ዝሰርሕ። ዕንጨይቲ እንተልያ ኮይና እታ ዕንጨይቲ ብየን ትሰማማዓለይ፣ እንታይ ቅርጺ እንተተሓዝኳ፣ እንታይ ሓሳብ እንተሃብኳ ኢለ ኣብቲ ሓሳብ እየ ዝግደስ። ሕጂ እዚ ሕጂ ሓደ ካብቲ ናተይ ስታይል ማለት እዩ። ኣገባብ እዩ። ንድፊ ይጥቀምኒ ማለት እዩ። ንሓንቲ ስራሕ ክንደይ ግዜ ትወስደልካ? ስራሕ በበይኑ እዩ። ንኣብነት ኣብቲ ትምርኮሶ ሓሳብ እዩ ደብል ገሊኡ ትሕዞ ትገድፎ ዋላ ንዓመታት እውን ክሕዘካ ክእል እዩ። ገለ እውን ኣብ መዓልቲ፣ ክልተ መዓልቲ፣ ኣብ ሰሙን ትውድኦ እውን ኣሎ። ሕጂ ሓደ ምስቲ ንባዕሉ እውን ዕድል ኣለዎ እቲ ስራሕ እውን። ኣብ ገለ ምችኣካ እሞ ቀልጢፍካ ትውድእ ወይ እቲ ሓሳብካ እውን ቀልጢፉ ይመፀልካ ይውድኣልካ። ገለ እውን ይሕዘካ። ከምዚኣ እንተወሰኽኩላ በዚኣ እንተተረፈትን ኢልካ፣ ከምቲ ክሳይ ከም ኣጋጣሚታት እዩ። ብቲ ስራሕ ይውስነካ ማለት እዩ። ስራሕ ይውስነካ፣ እቲ ርእስቲ ይውስነካ። ሕጂ ብዙሕ እዋን ኣብዚ ናይ ቅርጻ ዕንጸይቲ ደጋጥም ነገራት ኣሎ። ሓደ ኣብ መንጎ ስራሕ ምንቃዕ ኣሎ፣ ካልኣይ ምስባር እውን ኣሎ። ብዘይክኡ ድማ ሕብሪ እውን ኣብ ምቅያራት ኣሎ። ገሊኡ ትጸርቦ ከለኻ ካልእ ሕብርታት ዘጋጥም ኣሎ። እቲ ንዓኻ ኣዝዩ ዝብድሃካ እንታይ እዩ? እወ፣ ክስታይ ብዙሕ እዩ ዝብድሃካ፣ ግን ናብኡ ኢኻ ትኸይድ፣ ናብቲ ዕንጨይቲ ዝሳዕ ዝኾነ ወይ ኮላጅ ክትገብረሉ ኢኻ፣ ከተልግቦ ኢኻ። እንተ ዘየልገብካዮ ግን ኣብኡ ከሎ፣ ንኣብነት ሕጂ እዚኣ ዕንጨይቲ እዚኣ እንተወሲድናያ፣ ኣነ ንኻልእ ኢለ የምፅእያ። ማለትሲ ውሽጣ ምልእቲ መሲላኒ ነይራ። ደሓር ምስ ረኸብኳ ግን ከፋት ጸኒሓትኒ። ከፋት ምስ ጸንሐትኒ ሕጂ እዚ ቅርጺ እዚ ከትሕዛ ተገዲደ ማለት እዩ። በዚ ነዚአን ኣዕዋፍ በዚ ገይረ ናብዚ ኸኣ እዚ ከፋት ቦታ ኸኣ መልክዕ ከም ዝህልዎ፣ ናቱ ጽባቐ ከም ዝህልዎ ገይረ ክሰርሓ ተገዲደ ማለት እዩ። ቀይረ ሓሳበይ ማለት እዩ። ሕጂ ከምኡ እውን ትተዓጻጸፍ ትኽእል። ባዕሉ ወስደካ እዩ። ባዕሉ እውን፣ እወ፣ ተስዒብካስ ባዕሉ እውን ይወስደካ እሞ ኣሰር ናቱ ተኸቲልካ ትኸይድ። ተስዒብካስ እወ። ይወስደካ። ይወስደካ። ሕጂ እዚኣ ውሽጣ ከፋት ስለ ዝነበረ ከምዚኣ ክትከውን ኣለዋ ኢለ እሰይ ኣቢለ እየ ማለት እዩ። ጽቡቕ። እዛ ናይ ኣብ ቅድሜኻ ዘላ ሓንቲ ደን ሓደ ገመልን እያ ዘላ እሞ፣ እስከ ብዛዕባ እዚኣ መዓስ ኢኻ ሰሪሕካያ? እቲ ኣቀራርጻ ምናልባት ሕጂ ኣብ መጠኑ ይኹን ኣብ ዝርዝራቱ እንተ ደኣ ርኢኻያሲ ቁሩብ ናብ ናይ ኢድ ኣይመስልን። እወ። እዚ ሕጂ እታ ኣደን ገመልንሲ ኩሉ ግዜ ጸዋራት፣ ዓቃል፣ ኣደስ ዓቃል እያ ከም ገመል። ናይ ኣደ ዓቕሊ ንምግላጽ እየ በዚ ትሪኣ ኣለኻ ተሸኪማ እያ ዘላ እቲ ኣደ። ሞያ ናይ ኣደ ንምግላጽ እየ ተሳይ ኣቢለያ። ብዛዕባ እዚ ክሳይ ግን ኣብ መወዳእታ እዚ ብላማ እየ ተጠቒመሉ። እዘን ስትሮክ ኮይነን ዘላ ላማ ዓጺፈ እንዳበልኩ እየ ሳይ ኣቢለ። ሕጂ ብኡ እቲ ፍሉይ ዝመስል ዘሎ እምበር ናይ ኢድ ዋላ ሓንቲ። ክሳብ ላማ እውን ንጥቀም እየ ከምዚ ማለት እዩ። ንኣብነት ኣብዚ እውን ኣለካ። ከምኡ ዓይነት ጌርካስ ከተብሎ ትኽእል ኢኻ። እቲ ካብ ፎኪስ መንደል ኣውፂኻስ ናብ እወ፣ እቲ ዕንጨይቲ እንተፈኪስ ኮይኑስ ዋላ ላማ እውን ከስርሐካ ይኽእል እዩ። የስርሐካ እዩ። ክሳዕ ኣብኡ ወሪደ ትሰርሓሉ ኣሎ። ዝሰርሓሉ ማለት እዩ። ጽቡቕ። ኣብዚ ኣገራሚ ስራሕ ኣሎ ንኣብነት። እዚኣ ትሪኣ ኣለኻ፣ ቁሩብ ክብድ ትብለካ እያ ዋላ ንኽትርድኣ። እታ ብምልእታ ኣብዚኣ ዜርካሲ ዳርጋ ሰለስተ ኩርናዓት ዘለዋ እዩ፣ ቁመት፣ ጎኒ፣ ዝርዝር። ልዕሊ ኩሉ ኣብዚ ዘሎ ዝርዝራት እዩ ዝገርመካ። ናይ ሞልድ ጌርካ ዘውጻእካያ እዩ ዝመስል እሞ፣ እስከ እዛ ስራሕ እዚኣ መዓስ ጀሚርካያ? ኣሰራርሓ ከ እንታይ ይመስል ነይሩ? እዚኣ ሕጂ ብ 2010 እየ ጀሚረያ። እቲ ሓሳብ ከኣ ኩሉ ግዜ ካብ ትፈልጦ ወይ ካብ ንስኻ ትብገስ። ኣነ ሕጂ ውክልና እያ እዚኣ። እታ ውክልና ከኣ ኣዴና ሄዋን ውክልና እየ ሓሲበያ። እታ ቆጽሊ እታ ናይታ ሕፍረት ምሽፋን እያ ማለት እዩ። ምሽፋን፣ ኦኬ። ሕጂ እንታይ እየ ክብል ደልየ? ወዲ ሰብሲ ምርጫ ከም ተዋህቦ ማለት እዩ እሞ፣ ምርጫና ምስ ወሰድና ኸዓ ንኽፉእን ጽቡቕን ኣብ ኢድና ኣሎ። ኣብ ኢድና ክኸውንሲ ክኢሉ እዩ ማለት እዩ፣ በቲ ቅዱስ መጽሓፍ ዝመርሓና ማለት እዩ። ሕጂ እሳ እንድያ እታ መበገሲት፣ እንተ ደኣ እሱ ምርጫና ኮይኑ ኸዓ፣ እዚ ብኹሉ መኣዝና ሳይ ዘሎ፣ እቲ ሓደ ነገር ንጽቡቕ ነገር፣ ንልምዓት፣ ንዕቤት እዩ ዝውክል። እቲ ሓንቲ ገጻ ኸዓ በንጻሩ እያ ማለት እዩ። ሕጂ እቲ ንኹናት፣ ንዕንወት ወይ ንጽልኢ፣ ንባእሲ ከምኡ ክትውክለለይ ኢለ እታ፣ ካብ ከምኡ እየ ተመርኪሰ እታ ሳይድ ደልየ ማለት እዩ። እዚ ኮላጅ ይመስል፣ ደልገብካ እዩ ዝመስል። እዚ ናይ ላዕልን ናይ ታሕትን በበይኑ፣ ምኽንያቱ እታ ቅርጻ እንተላይ ልባ ክሳዳ ከይተረፈ እውን ኣብኡ ዝመጽእልካ ኣሎ። ብዘይካ እዚ ድማ እታ ዘንቢል። ዘንቢል ንባዕላሲ ምናልባት ኣብዚ ኮላጅ ኣሎ። እዚ ግን ንባዕሉ ምስ ዝርዝራቱ እዩ ናይ ብሓቂ ዘንቢል እዩ ዝመስል። እዛ ስራሕ ከ መዓስ ኢኻ ሰሪሕካያ? ንምንታይ ዕላማ? እዚኦም ብሓደ ምስዚአን እንደ ሓደ ግዜ ተሰሪሐን። ንሳ ሕጂ ነቲ ባህሊ ዘንቢልሲ ኩሉ ግዜ ንብረት ንሽከመሉ፣ ዝሽከማሉ ኣዴታት ዋላ እውን ሓደ ካብ መሳርሒና እዩ። ግን ኣነ ፍሉይ ትርጉም ኣለዋ ዘይኮን ነቲ ጽባቐ ንኸርኢ ኢለ እየ ሰሪሐያ። ኮላጅ ከኣ የብላን። ተጸሪጋ እያ ወጺኣ። እተን ተላጊበን ዘለዋ ብላዕሊ ብገመድ ንሰን ጥራይ እየን እተን ኮላጅ። ንሰን እየን እተን ኮላጅ። እዚ ኸ እዚ ዝርዝራት ኣብዚ ወጺኡ ዘሎ? እዚ እሱ እኳ እቲ ቦታ ሳይ ቢል እምበር ዋላ እንተመሊእካዮ ዋላ ፍርታ እውን ክትመልኣ ትኽእል ኢኻ ኣኽቢብካ፣ ግን ኣይገበርኮን እምበር መሊአሲ ከምዚ ገለ ዝመልአ ነገር እውን ክገብሮ ይግባኣኒ ነይሩ። ግን ብዙሕ ብላዕሊ ኣይረአን እዩ። ጽቡቕ። ኣብዚኣ ንምጻእ። እዚኣ ምናልባት ኤርትራ እያ መሰለታ፣ በዚ ኸኣ ሓርማዝ እዩ። ሓርማዝን ምስዓር ኮኮባይን ኣላ። ሕጂ ንኽልቲኡ ኸኣ ኢኻ ትጥቀመሉ፣ ብሓደ ሸነኽ ጥራሕ ኣይትጥቀምን ኢኻ፣ ኣብ ኩለን ከም ዝረኣናዮ። እወ። እስከ ብዛ ስራሕ እዚኣ ንዛረብ። እዚ እንታይ ሕጂ ከምዚ ረሊፍ ዓይነት እንዲ። ሕጂ እዚ ዓርኮኮባይ ንሓርማዝሲ ጋሽ ባርካ ዝርከቡ ናይ ጋሽ ባርካ ሃብቲ እዮም። ሕጂ ነቲ ንኡ ንምግላጽ እየ። እቲ ኸኣ በቲ ሓንቲ ገጽ እውን ናይ ኤርትራ ምስሊ ኣሎ። እቲ ናይ ኤርትራ ኸኣ እቲ ከባቢ እንታይ ገይረ ከምዚ ናይ ኣግራብን ገለን እዩ እቲ ኣብቲ ክስያ ዘሎ ማለት እዩ። ሕጂስ ንልምዓት ኢለ እቲ እንታይ ሽሙ እቲ ሓሳበይሲ ኤርትራ ንምልማዕ ወይ ከዓ ናብ ሓምላይ ንምቕያር ዝብል ሓሳብ እቲ ብድሕሪኡ ዘሎ ናብታ ካርታስ ብግልባጣ ወይ ከዓ ብናታ ባክግራውንድ ኮይኑ ዘሎ። ሕራይ፣ እዚኣ ንባዕላ ኣደ፣ እቲኣ ንባዕላ ኣደ እያ እሞ፣ ኣብ ኣዴታት ዘለካ ኣጠማምታ ኣሰራርሐአን ናይዘን ክልተ ከ ከመይ? እወ፣ ኣደ ማለት ኩሉ እንድያ። ኩሉ ግዜ መድየ ደስ ዝኾነ ነገርስ የለናን ማለት እዩ። እወ። ኣደነት የላስ ኣብቂዕና ኣለና ማለት እዩ። ሕጂ እዚኣ እታ ጽሕፍቲ ብድሕሪት ገልቢጥያ ዘለኹ። ኣለኻ፣ እዋ። እወ፣ ጽሕፍቲ ኣላ ኣብ ድሕሪት። ንሳ ሻምናይ ዙር ኣብ ገርሰት ማእቶት ኣልዒልና ጸኒሕና። ኣብ ማእቶት ከለና ዝጸሓፍኩያ ግጥሚ ትብላ ዋላ ጸሎት ትብላ። እዋ፣ እንታይ እያ ትብል? እቲ ግጥሚ እዚኣ ሕጂ፣ ነቲ ማእቶት ሽዑ ዝነበረ ማዕበላዊ ዝኾነ ማእቶት ማለት እንተ ሓሲብካሉ እውን ገለ ነገር ክትብል ግደካ እዩ። ሕጂስ፣ ንሕናሲ እንተ ደኣ ሰላም ረኺብና፣ እንተ ደኣ ጸጋ ናይ ኣምላኽ ረኺብናሲ፣ ክሓልፈልና ምዃኑ እዩ እቲ ኣነ ሽዑ ዝርድኣኒ ነይሩ ማለት እዩ። እቲ ሓይሊ ናይ ሰብ ሽዑሲ ማራ እዩ ዝምስጠካ። ኣብ ገርሰት ኣብዛ ኣባ ሻፍያ እዩ፣ ካብ ጉሉጅሲ እዛ ማእቶት ዝነበርናላ ኣብያ ጽሒፈያ። ሕጂ ለምለም ክርኢ ዓይነይ፣ ህያው እግዚኣብሄር ባርኸለይ ዓደይ፣ ጸጋኻ ኣፍስሰሉ ክሕፈሶ ሽሻይ፣ ብናትና ክንዓግብ ከነውርስ ሰናይ፣ ባህግና ሰላም ሃረርታና ፍቕሪ፣ ጻዕርና ልምዓት ክንጸግብ ካብ ምድሪ፣ ጽዒርና ርሂጽና ከነፍሪ ጎይታ ባርኸለይ ዓደይ እያ ትብል። እዚኣ ሕጂ ንእሽተይ ግጥሚ እያ ማለት እዩ እዚኣ። እወ። ሽዓ ዝጸሓፍኩያ እዚኣ ኸኣ፣ እዚኣ ምስሊ እዚኣ ምስ ሓሰብኩዋ ኸኣ፣ በዚ ግልባጥ ነዚኣ ከእትዋ ኣለኒ ኢለ፣ ነዚኣ ኣደ ኸኣ በቲ እንተገልቢጥካያ እታ ኣደ በዚ ሓደ ኢዳ፣ በዚ ጸጋማያ ወይኒ ዘለል ኢሉ ኣሎ፣ ብየማናይ ኢዳ ኸኣ ስርናይ ሒዛ ኣላ። ሕጂ ስርናይ ከኣ፣ ኩሉ ግዜ ስርናይ ከኣ ንቤት እግዚኣብሄር ዝውፈ ሞባእ እዩ፣ ወይንን ስርናይን። ከምኡ ተኣሳሲረ እዚኣ ኣደ እዚኣ ኣቢለ እዚኣ ኸ? እዚኣ ብዙሕ ንጽባቐ ኢለ እምበር ከምዚ ክብላ ኣይክእልን እየ። እዚኣ ግን ኣሎ። ነቲ ጽባቐ፣ እቲ ምስታ ዕንጨይቲ ጎባጥ እንድያ ነይራ፣ እንታይ ክገብራ እየ ገለ ኢለ፣ ስቕ ኢለ ፈቲነያ። ካብ ጽባቐ ሓሊፈ ካልእ ፍሉይ ክሳይ ዝህባስ ብነብሰይ የብለይን፣ ግን ሰብ ርእዩ ባዕሉ ናቱ ክሳይ ክህብ ይኽእል እዩ። ጦብላሕታ ፈጥር። እወ። ግን ኣብ ዓይና፣ ኣብ ዝርዝራት ናይ ኣፍንጫኣ ግን ናይ ዕንፀይቲ እውን ኣይትመስልን እያ። እወ፣ ክሳይ እንዲ እቲ ሰብ ዋላ እውን እኳ ሓደ ግጥሚ እንተጽሒፍካዮ ሰብ ብኻልእ ትርጉሞ፣ ንስኻ ብኻልእ ከለኻ ካልእ ዋላ ካብቲ ናትካ ዝሓሸ ከምጽኣልካ ክእል እዩ ሰብ። ከምኡ እውን ኣጋጥም እዩ። የጋጥም እዩ። እወ። ካልእ እዚ እንታይ ኢኻ ትብሎ ኸኣ ብናይ ዓካት ከኣ ብዙሕ ኢኻ ትሰርሕ። እወ። ሕጂ ኩሉ ግዜ ምስ ኣጋጣሚ እዩ ዝመጽእ። ኣብ ኣዳርሰር ምስ ድሕሪ ብሳዋስ ንኣዳርሰር እየ ናብ ዞባ ስርሒት ሓደ ምስ ስታፍ ምምሕዳር እየ ተመዲበ ነይረ። ኣብኡ እየ ኣባል ስታፍ ምምሕዳር እየ ነይረ። እዚ ሕጂ 2005 ሲ ወርሒ 1 ኣቢሉ ንመሎበር ዝበሃል ቦታ ኣሎ ማእቶት ነይርና። ናይ ሕርሻ ማእቶት ነይርና፣ ናይ ኣሃዱ ብክፍልታት ኣሃዱ ማለት እዩ። ኣብኡ ሕጂ ዓካት ከም ድላይካ ይብኡ። ሕጂ መጽረቢ ነበረንን ላማ ጥራይ ካብኡ ትረክብ። ብላማ ገይረ ኣብኡ ክሰርሕ ጀሚረ ማለት እዩ። ሕጂ ክሰርሕ ጀሚረ ኣብኡ ክሰርሕ ነይረ። ገለ እውን ስርሓልና ዝብሉኒ ኣባላት እውን ኣሎ፣ ሰርሓሎም ኣዋህሊለ ቁሩብ። እወ። ኣብኡ ከለኹ ግን እንታይ ገይረ? እዚ ክንደይ ግዜ ደኣ እዚ እንታይ ይኸውን እዩ? እቲ ጥቕሙስ ብዙሕ ኣይተረድኣንን ነይሩ። ካልእ ክሰርሕ እየ ኢለ፣ ሰብ ሽዑ ኣብ ማእቶት ከለኻስ ካልእ ኢኻ ናይ ገዛ ዝኸውን ከም መጉድኢ ቡን ከም ገለ እዩ ዝጸርብ ሰብ። ከምኡ ጸርቡ ነይሮም ኣባላትና እውን። ኣነ ከምዚ ክሰርሕ ከለኹ ጥራይ ዳርጋ ጸጊቦም ሕጂ ምሳርን ነይሩ ማለት እዩ። ሕጂ ንቑጽ ዕንጨይቲ ከይደ ኣምጽኤ ማለት እዩ። ረጎት ዕጫው ኣምጽኤ ጨዲደዮ። ኣብኡ ሕጂ ክልተ መናብር ዓበይትን ሓንቲ ዓራትን ሰሪሐ ማለት እዩ። ዓራት ስፓሌራ ገይረስ ከም ፎርማ ዘለዎ ገይረ ሰሪሐ ምስ መጸግዒ ብትርኣስን ብትርጋጽንሲ ፎርማ ዘለዎ ገይረ ይሰርሕ ማለት እዩ። ዳርጋ ወርሒ ወሲደናለይ ማለት እዩ። ካብኡ ነዚአን ኣብ ክሻ ጥቕልል ኣቢለ ንመዓስከር ሒዘ መፅየ ምስ ወዳእና ማእቶት። ሕጂ እዚ ጎኒ ጎኒ ሓደ ኮን። ካብኡ ሕጂ እቶም ኣባላትና ምስ መፁ ኣባላት ስታፍ ምሕዳር ሜሮን በለጾም ነይሩ፣ እስከ እንታይ ሒዝካ መፂኻ፣ እንታይ ደኣ እዚ ጠቕሊልካ ገለ ኢሉኒ። ከምዚ ኢለ ንብረት እዩ ገለ ኢለ፣ እንታይ እዚ ኮራሲ እዚ ኸዓ ዓራት እዩ እስከ ርእየኒ ኢሉኒ። ኣርእየዮ። ዋ ከምዚ ዝሰርሕ ደኣ ኣይመስለናን እዩ፣ ከመይ ጌርካ ሰሪሕካያ ገለ ኢሉኒ። ዋ እሰርሕ እየ ገለ ኢለ። እሞ እዚአን ኮፓለ ኣስመራ ዕርፍቲ ምስ ከድኩ ወዲ ኣስመራ እየ ከምፅእ እየ እሞ ቅድም ኮላስቴ እዚ ኮፓለ ክለኸየልካ ገለ ኢሉኒ። ብዝኾነ ነቐዲመ ንዕርፍቲ ከይደ ሒዝየን ንቁርደት መፅየ ማለት እዩ። ኣቑርደት ምስ መጻእኩ እታ ምኽሪ ሂቡኒ ኣሎ ወዲ ገብረልካ ዝበለንስ። ወዲ ዋይ። ካብኡ ሕጂ ኣቐሚጠ ነይረ። 2005 2006 ሕጂ ሽዑ መርዓ ሓሲበ ነይረ ናተይ ማለት እዩ። ኣምፅኤ ከምታ ዝበለኒ ቅድም ኮላ ለኽየዮ ኣስትየዮ ኮፓለ ለኽየዮ ፅቡቕ ንብረት ማለት መበገሲ ሓዳር ኮይኑኒ ማለት እዩ። እዚ ሕጂ ፅርበት ማለት እዩ። ካብ ቅርፃ ውፅእ ዝበለ ብድሕሪኡ ከምኡ ሰሪሐ ኣብ ገዛይ ከምኡ ዓይነት ንብረት ኣለኒ። እሱ እቲ ናይ ቅርፃ ብኣጋጣሚ ሕጂ ኣብ ማእቶት ከለኹ እቲ ዕድል ኣቢሉኒ። ፅቡቕ። ኣብዚ እዋን እዚ ኣብ መኮነን ሓበሬታን ጎስጓስን ሚኒስትሪ ምክልኻል ናይ ስነ ጥበብ ኢኻ ሰሒብካ ትሰርሕ ዘለኻ። ከም ኣባል እውን ኣብዚ ምስ ተጠርነፍካ እንታይ ኣሎ ዝረባሕካዮ ብፍልጠትን ብሞያን ማለት እዩ። ይቕሬታ። ብዘይካዚ በብግዚኡ ዘርኣኻዮም ኤግዚቢሽናትን ካብ ህዝቢ ወይ ካብ ተዓዘብቲ ዝረኸብካዮም መልሲ ዕንጋለ እንታይ ኣሎ? እወ፣ ኣብዚ ምምዳበይ ግድን እዩ። ኩሉ ግዜ ሰብ እንተተኣኪቡሲ ነናቱ ክሳይ ዘለዎ። ድሓር ከኣ ኣብዚ ዘለዉ ሞያውያን ኣብ መኮንን ሓበሬታን ጎስጓስን ብፍልጠትን ብሞያን እንዳዓበዩ ስለ ዝኾኑ ናይ መምህራነይ እዮም ማለት እዩ። ብዙሕ ነገር ከኣ ካብኦም ከሲበ። ካብቲ ካብ ስርሖም ድዩ ክሰርሕ ከሎ ሰብ እንተሪኢኻስ እምህረካ ኣሎ ማለት እዩ። ሕጂሲ ብዙሕ ረብሓ ኣለኒ፣ ብዙሕ ረብሓ ረቢሐ፣ ብዙሕ ትምህርቲ እውን ረኺበ። ድሓር እውን ምስቲ ማራ ኣሃዱ ስነ ጥበብ ከኣ ማራ ብፍቕሪ ተሓባሓቡ፣ ማራ ፍቕሪ ዘለና ስለ ዝኾንናስ ብቐሊሉ ክትመሃር ካብ ብጻይካስ እሳይ ደብል ኣይኮነን። ብዙሕ ትምህርትስ ምሂሮምኒ እዮም፣ ብዙሕ ርእየ ካብኦም እብል ኣነ። እቲ ናይ ኤግዚቢሽን ከ? ኤግዚቢሽን መጀመርታ ኣብ 96 ተምሃሮ ኮይና ዘቕረብናያ። ብድሕሪኡ ግን ኣብ 2004 ኣብ ተሰነይ ንእስ ዝበለ ናይ ኣሃዱና ንናይ ፈስቲቫል ሰዋ መዳለዊ ኣብ ንእሽቶ ኤግዚቢሽን ጌርና ነርና ማለት እዩ፣ ውሑዳት ሰባት ኮይና። ካብኡ ሕጂ ፈስቲቫል ናይ መንእሰያት ሰዋ ካብ 2004 ክሳብ 2008 ሰለስተ ግዜ ተሳቲፈ ማለት እዩ። ንሃደይ ወኪለ፣ ንዞባ ስርሒት ሓደ ወኪለ። ኣብ ስርሒት ፈንቅል ከኣ 2008 እውን ንሃደይ ወኪለ ምስ መኮንን ሓበሬታን ጎስጓስን ተጠርኒፍና ኣርእየ ማለት እዩ። ብድሕሪኡ ካብ 2009 ስጋ ሕጂ ካብ ተፈላለ ብዞባ በዚ ናይ መኮንን ሓበሬታን ጎስጓስን ዝዳለዉ ኤግዚቢሽናት ናይ ፈንቅል ዝተፈላለየ ዓመታት ናይ ኤክስፖ ፈስቲቫል ማለት እዩ። ናይ ናደውኡስ ከኣ ናይ መበል 25 ዓመት እውን ኣብ ኣፍዓበት ኣርእየ ማለት እዩ። ማለት ብዝርዝር ኣይኮን፣ ብሓፈሻ እውን ብዝተፈላለየ ዓመታት ካብ 2009 ስጋ ሕጅስ ምስ ኣባላት ናይ ስነ ጥበብ መኮንን ሓበሬታን ጎስጓስን ሚኒስትሪ ምክልኻል ኣብ ዝተፈላለየ ኣርእየ ኣለኹ ማለት እዩ። እወ፣ ኢሳቕ ከም ዘዕለለኒ፣ ኢሳቕ ገረዝግሄር ብዙሕ ዓቃል ምዃንካ እዩ ነጊርኒ። ብዙሕ እውን ህድእ ኢልካ ትዛረብ፣ ዝያዳ ኣብ ስራሕ ከም ተተኩር እዩ ነጊርኒ። ብሩህ መጻኢ እውን ንምነየልካ። ኣብ ቀረባ ግዜ እንታይ ኣሎ ፍሉይ ትገብሮ? ንኣብነት ዳርጋ መጽሓፍ ምልእቲ ግጥሚ ኣለካ፣ በብግዜኡ ዝኣከብካዮ ንምሕታም ይኹን፣ እዚ እውን ንባዕሉ እዚ ናይ ስነ ጥበባዊ ስራሓት እዚ ኪኖ ኤግዚቢሽን ከይዱ ባህልን መንነትን ስለ ዝዕቅብ ንዕኡ ንምዕባይ እንታይ መደብ ኣለካ? እወ፣ ኣነ ኩሉ ግዜ ኣምላኽ ሓግዘኒ እምበር፣ ኣነ ነዚ ናይ ቅርጻ ስርሓት ክዕብዮ ይደሊ። ማለት ካብ ዘሎ እዚ ሕጂ ቆጢበ የጽኒሐዮ ማለት እዩ። ካብ ከምዚ ዓብይ ዝበለ ስራሕሲ ኣይጥቀመሉን እየ። ምናልባት ነዚ ንኣሽቱ ንመንበሪ ይድኸውን ንህይወተይ ነቲ ዘለናዮ ህይወት በዚ ናይ ዓካ ጽርበት ገይረ ድካየድ። ሕጂ ናተይ ኤግዚቢሽን ከዳሉ እሰይ ኣለኒ። ብዝኾነ ኣብዚ እውን ብዙሕ ግጥሚ ስጋዕ ከባቢ 100 ዝኾኑ ኣለውኒ። ንሶም ከኣ ምናልባት ኣጻሪኻ እውን 50 ገለ ወይ ገለ እንተረኺብካሎም ሲ፣ ምናልባት ሕግዝ ተረኺቡ ዋላ ከሕትሞም እውን ምደልዮ ኮነ። ተሓቲሙ ሰብ እውን ትምህርቲ እንተረኺብሉ እውን ሰብ ክመሃረሉ ይኽእል። ምኽንያቱ ሰብ ካብ ሰብ ስለ ዝመሃር። እዚ እውን ኣነ ከም ሓሳብ ኣሎ። ምናልባት ግን ምስ ዓቕሚ ግዜ ይሓትት ይኸውን እየ ዝሓስብ። ደሓን ኣጆኻ፣ ኣብ ቀረባ መጻኢ ዝሰልጠካ ክኸውን። ብዝኾነ ስለቲ ምቕሉል ሓበሬታ ከኣ ኣዝየ የመስግነካ። ካልእ እዋን ተራኺብና ክነዕልል ከኣ ተስፋ እገብር። የቐንየልና። መርሓባ፣ የቐንየለይ። ዝኸበርኩም ተኸታተልትና፣ ምስ ስነ ጥበበኛ ክፍለ ተኽለማርያም ዘካየድናዮ ዕላል በዚ ንዛዝም። ከም ሎሚ ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።